ብሽታ ሞይተ እየ። ደሓን ኢኻ፣ ርሑቕ ኣይበሃልኒ። ሰላም ሰላም፣ ከመይ ትኾኑ ጋይስ? ኩሉ ኣማን? እግዚኣብሔር ይመስገን፣ ኣነ ሰላም ጽቡቕ ኣለኹ። ጆን ሓወኹም እየ ካብ ኣዲስ ኣበባ። ዘለኹዎ ገዛውቲ ጋርመንት ወይ ጀርመን ኣደባባይ ይበሃል። ካብ ጀርመን ኣደባባይ ታሕቲ ላፍቶ መንገዲ ዝወስድ ማለት እዩ። ከባቢ 4:30 ነይሩ ሰዓት። በቃ ኣብቲ ገዛ ይገማጠል፣ ዓቕሊ ይጠብኒ ገለ፣ እንታይ ገድስኒ፣ ንእሽተይ ቪድዮ ይሰርሕ ገለ ኢለ ወፂ ኢልኩም ሓወኹም። ዕንይኒ ተበልኩ ኣብቲ ገዛውትናስ ሜዳ ኣይረክብን። ኦኦ፣ ስኢለ ደይኣቱ ገለ ኢለ ቆልዑ ክፃወቱ ፀኒሖምኒ ምስኦም። ለኩም ከም ትርእዩኒ ዘለኹም። ቻው ቻው። በቃ እዚ ካሜራ ሽያ ርሒቑ ስለ ዘሎ እዩ እምበር፣ ዋዕ፣ ጎል በቃ ኣይተኸኣልኩን፣ ኣይተኸኣልኩን ጋይስ። እዛ ኩዕሶ ማለት እዩ ናይዚ ቆልዓ እንድያ ኣጸሊልና ድዩ ገለ እዩ። ኣታ ንዓባ ግደፍ ተበልናዮ ምስማዕ ምጺኡ ሞባይል ክሕዝ፣ ኣታ ግደፍ ካሜራ ኣይትሓዝ ኣታ ቆልዓ ገለ ክንብል ሰኸኽ ኣቢልና። መቸስ ጎቦ ልበይ ኮይነ ሓንሳብ ዓንዲርና ንብለኩም ኣብዛ ሜዳ። ኣታ እዚ ቆልዓ ጥዕና የብሉ ምስለኒ። ንዓታ ክንደይ ተዋሂቦ እዚ ኣይግላስ። ሓደ ፍርቂ ሰዓት ዝኾን ክሳብ ረሃፅ ረሃፅ ንኾን መቸም ተፃዊተ ደኺመ ምስ ሰልችወኒ፣ ውይ፣ እንታይ ገድስኒ ወፅየ ገሊኡ ኮፍ ይብል ሓንሳብ ድዕርፍ ገለ ኢለ። ኣብዚኣ ኮፍ ኢልና በቃ ዝሓልፋ መካይን ላዕሊ ታሕቲ እናበልና ርኢና። ድሕሪኡ ከዓ ናዛ ካሜራና ሸነን ሸነን እናቢልናያ። ዋው፣ ዋው፣ ዋው። ኣዲስ ኣበባ ግን ዋዕ፣ እቶም ሰባት ኣነ ካብ ዝመፅእ ጥራሕሲ መዓት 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 እኳ እዩ ለውጢ። ኦኦ፣ ዓዲ ተቐይራ ቶታል ቶታል። ፐው። ኣብ ሽሬክ ዘሎ ድራጎን ኣብዚ ኣትዩሎምና። እስከ ቸክ ክንገብሮ። ጃይ ጃይ፣ እቶ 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 እታ ወዲ። ሄ ኣታ ህሉ ኮታ። ተመለስ ተመለስ ተመለስ። ያላ ያላ ያላ፣ ኣታ ወዲ ተመለስ። ዘለኹዎ ቦታ ነጊረኩም እየ ቅድም። ጋርመንት እዚ ገለ ካብ ክፋል ካብ ናይ ኣዲስ ኣበባ ቁሩብ ርሕቕ ኢልካ እኮ ይበሃል እዩ፣ ግን ደሓን ኢኻ፣ ርሑቕ ኣይበሃልን። ብዝኾነ መቸም እዚ መስል እቲ ከባቢ እዩ ማለት እዩ። ቀስ ኢለ ከርእየኩም እዩ። እዚ ኖርማል እዩ። እዚ እቲ ጫፍ ጫፍ እዩ፣ በበረኺ እዩ። ድሓር ሽያ ጽልምት ምስ በለ ናብቲ ብርሃን ዘለዎ ከርእየኩም እዩ ማለት እዩ። እዚ ትሪእዎ ዘለኹም ውሕጅ ዝመስል፣ ብሽታ ሞይተ እየ፣ ሞይተ። ከምዚ ናይ ማይ ቤላ ዓይነት ሽታ ምሻሉ በቃ ገለ ናይ ሽንቲ ቤት ድዩ ወላ ናይ ምንታይ ድፋእ ምዃኑ ኣነ ኣይፈልጥን እየ። ግን ብዝኾነ ትሪእዎ ዘለኹም ክሳብ እዚ ታሕቲ ክሳብ ጫፍ ክሳብ መወዳእታ ማለት እዩ። ክሳብ ታሕቲ ኩሉ እዚ ክሳብ መወዳእታ ክሳብ ላፍቶ ሓሊፉ ወላ ናብ ርሑቕ ገዛውቲ ማለት እዩ ዝኸይድ ከምዚ ዓይነት ሸታቲ ዝኾነ ሽታ እዩ ዘሎ። ከይሰምዑና ካብዞም ዓዲ እምበር እኮ ዓንዲ ቆይ ኣብቲ ናይ ኩዕሶ ማለት ናይ ኩዕሶ ቦታ ዋዕ ኣምፃ ኣቢለ እዛ ካሜራ ማለት እዩ ኮፍ ኣቢላ ኣለኹስ ኣብዚ ምስኣል ኣይፍቀድን እዩ ገለ ሊስ ሓደ ኣይግግምን። ኣነ እኮ ወላ ሓደ ሰብ ኣይሰኣልኩም፣ ግን ነዚ ናይ ቆልዑ መዘናግዒ ገለ ንውዑታት ጥራሕ ስኢለ እየ እምበር ኣብ መወዳእታ ከስከ እንታይ እቲ ሓላፊ ድዩ ገለ ዝበሃል ናይቲ ቦታ ማለት መፂኦም ዋ ንመን ኢኻ ፈሊኻ ተእቱ ንመን ኢኻ ፈሊኻ ተውፅእ? ለካ እቲ ናይ ዓንት ወይ ትሪእዎ ዝነበርኩም ሲ ኣይተጀመረን። ከይተጀመረ እዩ ሰብ ስኢሉ ኣትዩ በቢኢዱ ዝፃወት ዘሎ እምበር ከፊልካ ገለ እዩ ዝእቶ። ኣብኡ በቃ ሓደ ክንዲ ገለ ዝኸውን ሰብኣይ እንኳዕ ሕማቕ ኣይረኣና ክስእሎም ሓሲበ ግን ከዓ ሕሰብዎ እዋ ምሽ እንዳተዛረቡ እንዳሓለፉ ከማን ስኢልካዮም ኣይገድፉኻን እዮም። ብዝኾነ እንዳተጠንቀቕና ኢና ደቂ ዓበይቲ ከም ዝግጥሙ መንቀሳቐሲ ገለ ዝበሃል ኣሎ ኣብዚ ኣዲስ ኣበባ። ፖሊስ ገለ መለ ምሻሎ ኣታ ጠፊእኩም ዶ ወላ ዓው ኢልና ከይንዛረብስ በቃ ትዝርጥ ትዝርጥ። እዛ ቤተክርስትያን ናይ ቅድስት ኣርሴማ እያ። ካብ ኩሉ ዝገረመኒ ነገር ከ እንታይ እዩ? ሓደ ሰብ በይኑ ሰሪሕዋ። ቤተክርስትያን ሙሉእ ዝኣክል ሓደ ሰብ ክሰርሕ ዘገርም እዩ። እዚ መሬት መሬት ከይተረፈ ማለት እዩ። እዛ ዓዲ ብጣዕሚ እየን ሃፍቲመን ዘለዋ። ኩሉ መብራህቲ እዩ በቃ መብራህቲ በቃ በዚ ተኸድካ መብራህቲ በዚ ተኸድካ መብራህቲ። ኣነ ብጣዕሚ ተገሪመ። ቶፕ ቪው ናይ ከባቢ ቅድስት ቤተክርስትያን ኣርሴማ ነዚ ይመስል። እዚ ከዓ እቲ ዓንተ ወይ ኩዕሶ ዝተፃወትኩሉ ሜዳ እዩ። ብፀልማት ግን እቲ መብራህቲ ብጣዕሚ ጎሊሑ ስለ ዝረአ ዝኾነ መሳጢ ነገር ኣለዎ። ደርፊ ዓደይ እንዳሰማዕኹ ክሳብ ጀርመን ኣደባባይ ብእግረይ፣ ብእግረይ ይብለኩም፣ ነዊሕ ድሕሪ ምኻድ ናብ ጀርመን ኣደባባይ በጺሐ። ኣብዚኣ ደው ምባል ማለት ሞት እያ። ኣብዚ ዘሎ ሴማፎሮ መዓዝ እዩ ዝውላዕ፣ መዓዝ ዝጠፍእ ኣይርዳእካን እዩ። በቃ ሓደ ሓደ እዩ በቃ ክሳብ ፍርቂ ሰዓት ደው ትብለሉ ኣሎ። እዞም ኣውቲስታታት ማለት እዞም ሰብ መካይን ከመይ ዓይነት ዓቕሊ ዘለዎም እንድዒ ፍጹም ዘይርዳእካ። እዛ ናይ ጀርመን ኣደባባይ ዝበዝሕ ሰብ ፈልጣ እዩ፣ ፍልጥቲ እያ። ንሜክሲኮ ትኸደሉ፣ ንጎፋ መብራት ትኸደሉ፣ ንኣየር ጤና ትኸደሉ፣ ከምኡውን ንበዓል ላፍቶ ንበዓል ጋርመንት ትኸደሉ መንገዲ ማለት እዩ። ኣብ መንገዲ ከዓ ሾያ ደኺመ ኮፍ ገለ ኢለ ሓንሳብ እስከ መዘከርታ ክስእል ዲስ ኣለ ኢለ ሓንሳብ ጉዕዞ ንገዛውትና። ድሕሪ ናይ ርብዒ ደቂቕ ዝኸውን ጉዕዞ መቸም ገዛውትና መጺና። ኣብ መንገዲ እንዳተሰኣልካ ወይ ቪድዮ እንዳሰራሕካ ምኻድ ዓይኒ ውጣ ምዃን እያ እምበር ኩሉ ሰብ በቃ ንዓኻ ይጥምተካ ኮይኑ ስለ ዝስምዓካ ሕፍር ኢኻ ትብል፣ ሕፍር። ዓንተወይ ከዓ ከይነገርኩኹም ጋይስ፣ ከምቲ ዓንተወይ ይጻወተሉ ዝነበርኩ ሜዳ ርኢኹሞ፣ ከምኡ ማለት እዩ። ኣብዚ ውሽጢ ኣዲስ ኣበባ ልዕሊ 1000 ተሰሪሑ ኣሎ። ሚኒ ማለት እዩ፣ ንእስ ንእስ ዝበለ ሜዳታት ማለት እዩ። እዚ ናይ ቆልዑ ከዓ ካልእ ነገር እዩ። በቃ ኣብ ነፍሲ ወከፍ ገዛውቲ ካብ ሰለስተ ክሳብ ኣርባዕተ እዩ ዘሎ። ኣብ ቀጻሊ ከምዚ ዓይነት ቪድዮታት ንኽበጽሓኩም ላይክ፣ ሼር፣ ሳብስክራይብ ኣይትረስዑ። ባይ።